ብስራት ካብ ፍረጋባ ኦንላይን ዌብሳይት። ልክዕ ከም ስማ ፍሬኣን ውሽጣን ምቅርቲ ዝኾነት ናትኩም ፍረጋባ ኦንላይን ዌብሳይት ሕጂ እውን ብፍሉይ ምድላዋት ብዋጋ ርትዓዊ ብግዜ ድማ እዋናዊ ዝኾኑ ብዘመናውን ያታውን ቅድታት ዝወቀቡ ምዕሩጋት ጸጉሪ ርእሲ፣ ልቢ ወለዳዊ፣ ታሪኻዊ፣ ኣስተምህሮኣውን ካልኦት መጻሕፍትን ብዝተፈላለየ መማዕረጊታትን ስልማትን ዘጌጹ ሻርባታት፣ ማልያታት፣ ናይ ኢድ እዝንን ክሳድን ስልማታት። ካባኻትኩም ካብ ክቡራት ዓማዊልና ዝድለ ዝደለኹሞ ንብረት ብናይ ኦንላይን ኣድራሻና @www.fregaba.com ኢልኩም ድላይኩም ምእዛዝ። ንሕና ድማ ትእዛዝኩም ተቐቢልና ዝደለኹሞ ንብረት ኣብ ዝደለኹሞ ግዜን ቦታን ከተፍ ምባል። በቃ ንቐደም በሉ፣ ብኣገልግሎትና ከም እትዓግቡ ርግጸኛታት ኢና። ከም ወትሩ ከነገልግለኩም ከም በጽሓኩም ኩሉ ምድላዋትና ኣጻፊፍና ሃየ ንቐደም በሉ፣ ተፈደሉ፣ ተኣንገዱልና ንብል ኣለና እሞ ሃየ ብናይ ዌብሳይት ኣድራሻና @www.fregaba.com ተጠቒምኩም ኣዝዙና። ክንእዘዘኩም ድልዋት ኣለና። ናትኩም ፍረጋባ @www.fregaba.com እዩ። ሎሚታ። ህይወት ጣዕሚ መቐረቱ ኣበይ ልዎ ልበይ ተስፋ ኣልቦ ኮይኑ ተደፊኑ ቀልበይ እምነተይ ቀንጢጠ ርእየዮ ከም ዋዛ ምስ ቆረረ ውሽጠይ ምስ ወረሮ ቃንዛ ተመንየ ላዛ። ሰላመይ ርሒቑ ተሓሚሰ ጣዕሙ ሃዋ ሃዋ ምስ መለሰ ርጋተይ ሃዲሙ ኣብ ጣዕሳ መሲሉኒ ዘለዎ መለሳ ውድዮ ጸባ ገዲፈና መማዕደኹ ክዋ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ ዝለምለመ ሰቲ ባጋ ዘይርከብ ዝበለጸ ሃብቲ ዝበለጸ ሃብቲ ኣብሪስዮ ሲኦል ተቐሚጠ ጉልባበይ ቀንጢጠ ኣብሪስዮ ሲኦል ተቐሚጠ ጉልባበይ ቀንጢጠ። ንሕና እኮ ጸጸግዕና ዝሓዝና ፍቱሓት ኢና። ጸጉሪ ሒዙ ኣደቡ ዘይገብር እንታይ ኪዳን ኣለና? ፈሪሱ እኮ እዩ። እዋ፣ ኣንቲ ዘቢብ ጓለይ፣ እሞ ተፈረሰ ይጽገን እምበር ብዝፈረሶ ድዩ ክዓኑ? ጎይትኦም፣ ይዋዘ ኣይኮንኩን ዘለኹ። ዋዛ የለን ኣብዚ ጉዳይ እዚ። ገንዘብካ ገንዘበይ ዶ ኣይኮነን? እ? ንዓ ደኣ፣ ንዓ ሕሰበሉ፣ ኣስፊሕኻ ሕሰበሉ፣ ኣግፊሕኻ ሕሰበሉ እየ ዝብለካ። ዋእ! ቁሩብ! ምኽንያቱ ኣይከመን እንደዚ ዝኣክል ነጊረ ኣብኡ ከሎ ከማን ትንፋስ ክሕልፈኪ እየ እዩ ዝብለኒ። እንታይ ማለት እዩ ህይወትካ ክሕልፈኪ? ህይወት ሰብ ዶ ስቕ ኢሉ ክሕልፍ? ሕጊ እኮ ኣሎ። ናይቲ ጠፊእኹም ምቕናይኩም ምውጽናሓልና እቲ መላልሳ ክኽእል ከም ናይ ፍቑራት ዘሎ። ምጭቕጫቕ በዚሑ ዘይማዕረ ጭቕጭቕ ህውከት በቃ። ከመይ ደኣ ኣላ እዛ ክንራኸብ ንኽእል ዲና? ንራኸብ ዘይትብል? ሊዱ፣ ትዕግስቲ ሰብ እኮ ድሩት እዩ። ዓቕሉ ጸንቂቑ እንተገደፈኪ ኸ? በጃኹም ግዜ ተሃብዋ፣ ሒዝኩማ ከለኹም ኣብኣ ከለኹም ወድእዋ። እዘን ደቀይ በዒንተይ ክወጻ እየን ደልየን ዘለዋ። ወላድ ዘኽታም እኮ እየ ኮይነ ዘለኹ። ብዓንተው ብኽብረት ሒዝካዮ እንተትኸውን ኔርካ፣ እዚ ኩሉ እምቢ ምመጸ። ኣይ፣ ሓዳርኪ ዘይዓረኽስ ሓዳርና ከተዕሪ? ብስጡም ኣሳጉማ ክንጓዓዝን ዝተቓነየ ኣተሓሳስባ ክህልወናን ዝግባእ ሰባት ኢና። ኣቲ ሶሊ፣ ግጉይ ዘረባ ንዝዛረብ ዘሎ ሰብ ዶ ተወድኦ ኢኻ? ናይ ምንታይ ውርደትን ንዕቀትን እዩ እዚ? ዋ! ምህራም እዩ ተሪፍዋ። ንሱ ኸኣ ጽባሕ ትገብሮ። ኖ፣ ይቕሬታ ንዝሓተተ ሰብ እምበር ይቕረ ኮንካ በሃል እዩ። ኣሃ፣ ስለዚስ ኣነ ሊድያ ከይኮነካ ፈሪሕካ ማለት እዩ። ደሓን ቅሰን። ብኣኻ ዝፍጠር ዝኾነ ሓድሽ ነገር ተዘይሃልዩ ብኣይ ተኣማመን። ምኽንያቱ ኣነ ፍቕሪ ቅድሚ መርዓ ዘይኮነስ ድሕሪ መርዓ እዩ ዝያዳ ክድልድልን ክተርርን ዘለዎ ኢለ ዝኣምን ሰብ እየ። ኦኬ? ክልተ ልቢ ወኒነ ናይ ምሰል ህይወት ክመርሕ ኣይደልን እየ። ብራቮ ሶሊ ሽኮር። ኣነ እውን ሓደ ካብቶም ፍትሕ መፍትሒ ኣይኮነን ኢለ ዝኣምን ሰብ እየ። ፍትሕ ብፍላይ ከኣ ኣብ ዝወለዱ ዓቢ ጸገም እዩ። እንተ ወሊድካ ከኣ ንዓኻ ዘይኮነ ንደቅኻ ክትብል ኢኻ ክትጻገም ዘለካ። ኣብ ምጽጋም ዘሎ ጸገም ግን ኣብ ሳይሞን ዓርከይ ጽቡቕ ገይረ ርእየ እየ። ዋይ ሳይሞን ዓርከይ እኮ። እሱ እንታይ ዝብለኒ መሲልኪ? ዘይስንኻ ሑጻ ቆርጥመሉ እንድዩ ዝብለኒ። ኣነ ግን ድሕሪ ንደቅኻ ዝሓይሽ ኮይኑ፣ እቲ ሑጻ ወላ ከይቆርጠምካ ወሓጦ እዩ ዝብል። በዓል ሳይሞን ዓርከይ ዘለዎ ሽግር፣ እዚ ሽግር ጥራይ ኣይኮነን፣ ጸገም እዩ፣ ከምዚ ነውጺ። እዚ ነውጺ እዚ ኸኣ ወላ ንዓኻ ዘይኮነ ንጸላኢኻ ከማን ኣይትምነየሉን ኢኻ። ኣይጋጭ። ክሰምዕ። ኣራይ ቢኒ? ሶሊ ሽኮር። ኢድኪ ክጥዕም። ብሓቂ? ብሓቂ። የቐንየለይ። ግን ኢድኪ ጥራይ ደይኮነስ ዋላ ጠባይኪ እዩ ጥዑም። ኦ፣ ኣብዚሕክዮ ዶ ሕጅስ? ብኸመይ ደኣ ጓለይ? ብኸመይ እሞ ክብለኪ? ኣቀራርባኺ፣ ኣቀባብላ ዓሚል፣ ዋላ ፍሽኽታኺ፣ ኮታስ ኩሉ ነገራትክስ ደስ ዘብል እዩ። የቐንየለይ። ናይዚ ኩሉ ከኽፍለኪ ይግብኣንን እዩ። ዋእ፣ ናይ ምንታይ? ናይዚ ኩሉ መግለጽን ናእዳን ክትብልኒ ዝጸናሕኪ፣ ብገንዘብ ክግመት ዝከኣል ኣይኮነን። ብዝኾነ ዋጋ ኣይምገዛእኽዎን። ከመይ ዲኺ ኣሐጒስክኒ? ደይ ናትኪ እየ ሂበኪ። ነዛ ዝነኣደኪ ዘይተኽፍሊ ተኾንኪ ደኣ እሞ፣ እዚ ኩሉ ዓሚልኪ ኣብ ገንዘብ ንዓኺ ዘሐጉስ ቃላት ከኣ ርኽበ። ደሓን ሽዑ ንሪኦ። ድሕር በዚሑ ደኣ ክለምዶ እንዴ። መን ኢኺ ሽምኪ? ከይተፋለጥና ብዙሕ ኣዕሊልና። ብሓቅኺ። እሞ ሽምኪ እባ ንገርኒ። ኣነ ዘቢብ እየ ዝበሃል። እወ፣ ኣነ ዳ ፈልጠኪ እንዴ። ሽምኪ ጥራይ ደይኮነ ኩሉ ነገራትኪ ኢኺ ዘቢብ። ንዓኽስ ታይ ወጸኪ ኮይኑ? ሽኮር። በሊ ሽምኪ ንገርኒ። ሙዚት እየ ዝበሃል። እንታይ ደኣ እዛ ሽምኪ ጓለይ? እንድዒ፣ ከምኡ ድየ ዘይተጸበኹ ኮይነ? ሽም ሰብ ዶ ትጽበዮ ኢኻ? ማለትሲ ዝመስለካ ነገር ኣሎ። ሕጂ ኣነ ፌበን፣ ሄለን ገለ ተጸብየ። ኣብ ርእሰይሲ ከምኡ ክጽበ ጸኒሐ። እኮ ንሎሚ እዚኣ ይኣኽለና። ከምዚኣ እንድሕር ቀጺልኩም እዞም ደቀይ፣ ኣነ ኸኣ ቀዳም ቀዳም ከዛውረኩም እየ። ኣራይ ዶ? ሕጂ ግን ሰዓት ዕረፍትኹም ኣኺሉ ስለ ዘሎ፣ ኪዱ ተጻወቱ። ንዓይ ከ ደኣ ኣይትስዕሙን እንዲኹም? ንስዕመኩም እምበር፣ ሎሚ ዋላ ሕጉስ ኢልና ኢና ዘለና። እሂ፣ እንታይ ተረኺቡ? ስለ ዘይተዋዓዕኩም። ደሓን ዞም ደቀይ፣ ድሕሪ ሕጂ ኣይንኮራረፍን ኢና። ኣራይ ዶ? ዓሽ ባባይ፣ ንሕና ኸዓ ሕጉስ ክንብል ኢና። ትምህርትና ኸዓ ንፉዓት ክንኮን ኢና። ሕራይ ዞም ደቀይ፣ ሕጅስ ንፉዓት እንዲኹም። ዝወጸኩም እኮ የብልኩም ዞም ደቀይ። በቃ ኪዱ ተጻወቱ። እታ ሽምኪ እኮ ጥዕምቲ እያ፣ ግን ክጸልኣ መዓት እየ። ምኽንያቱ ኣብ ሓዳረይ ብሰንኪ ሓንቲ ሙዚት ትበሃል ጓል እየ ተፈላልየ። ኩለን ሙዚታት ጥዑያት ኮይነን ኣይስምዓንን እየን። ሓንሳብ ዝጸላእኻዮ ነገር ከኣ ክኸፍእ መዓት እዩ። ስለዚ እየ ከኣ ንሽምኪ ደይፈተኽዎ እምበር፣ ንስኺ ደኣ ምቅርቲ፣ ሽኮር። ኣነ እየ ዶ ክብላ? ክነግራ ኣለኒ። ስለምንታይ ነቲ ሓቂ ዘይትፈልጦ? እንታይ ዓይነት ህይወት የሕልፍ ከም ዘለኹ ትፍለጦ በቃ። እንታይ ክትከውን ድያ? ኣነ ዶ ተኾይነ ኣለኹ እየ? ክላ። መኻን ክትጉዳእ እያ። ኣነ እውን ሰይጣን ኮይነ ክረኣያ እኽእል እየ። ሕጂ ክነግራ ኣይክእልን እየ። ዋይ! ስለምንታይ ከ ስቕ እብል? ኩነታታ እኮ ክትፈልጥ ኣለዋ። መን ይፈልጥ ከኣ ጥዕይቲ እውን ክትከውን ትኽእል እያ። ነቲ ኣምላኽ በጃኻ ራህርሃላ። በጃኻ ግዳይ ዕሽነትናን ክፋእናን ኣይትግበራ። ወይ ሓወይ፣ ኣነስ ታይ ዶ ገዲፈልካ እየ? በዲለካ እንድየ፣ ብኹልና ተበዲልካ መስኪናይ። እንካ፣ ሓፍትኻ እያ። ኣብዘይ ብርኽቲ፣ ብርኽቲ። ሄሎ ብርኽቲ ሓፍተይ። መርሓባ ሳይሞን ሓወይ፣ ከመይ ኣርፊድካ? እግዚኣብሔር ይመስገን። ደሓን ዶ ቀኒኺ? ቆልዑኸ ደሓን ድዮም? ደሓን እዮም። እወ፣ ንፍቕ እንድየ ኣቢለዮም። ሓቅኺ። ንሶም እውን ከምኡ እዮም ክብሉ ቀንዮም። እቲ ሳይሞን ሓወይ፣ እንታይ ደኣ ጠፊእኻኒ ዘይትመጸኒ? ክመጸኪ እየ ደሓን። ስራሕ ቁሩብ ጽዕቕ ኢሉኒ ስለ ዝቐነየ። በጃኻ ምጻኒ። ደልየካ ኣለኹ ሳይሞን ሓወይ። ሕራይ ክመጸኪ እየ። ግድን እየ ደልየካ ደለኹ ሳይሞን ሓወይ፣ ግድን ምጻኒ። ሰምዓኒ ደለኻ? ሕራይ ኣንቲ ብረይ። ሕራይ። ሊድያኸ ደሓን ዶ ቀንያ? ሊድያ ደሓን እያ። ሰላም ኢላትክ በለለይ። ሕራይ። ሕራይ ክብለልኪ። ቻው በል፣ ብሩኽ መዓልቲ። ቻው፣ ቻው። ቻው ብሩኽቲ ሓፍተይ። ኣቲ፣ ኣቲ፣ ኣቲ ዓንስ። ቁሩብ ዶ ቅልቢ ኣለኪ? ሙሉእ መዓልቲ እንታይ እዚ ክሰቑርካ ትውዕል እታ ቴሌፎን? እንታይ ገንዘብ ከም ዝበልዕ ትፈልጥያ ዶ? ኣንታ በስመ ኣብ ኢልካ ንዓ ክፈል በጃኻ፣ በጃኻ መሓር። እንታይ ኮፍ ክብል በስመ ኣብ ደልየ ምሳኺ? ሜርዳ፣ ቁሩብ ኣይትሓስብን ዲኺ? ምን እታ ሽመል ሓወይ፣ ከመይ ኢላ እታ መን እታ መርዓቱ ከዓ ቆማጥ። ኣያ ዝኸዳ፣ እያ ኣብነት ምስላ ሙሉእ ኣይሰሊ። ኣይ፣ ሙሉእ መዓልቲ ጫማ እንዳማተይ ክብል ውዒለ፣ ስቐስቐት ምሰሊ። ሊድያ፣ ኣነ እኮ ዝበልኩኺ የብለይን። ብርኽቲ ሓፍተይ ሰላም ኢላትኪ እየ ኢለኪ። ሰላምታ ኣይጥዓም ገዲፍክስ ካሊእ ዘየድሊ ዘረባታት ትዛረቢ? ኣንታ ስኢልካ ነዚ ዘረባ ኣይተጋፍሓዮ። ኣነ ኸኣ ክትፈልጥ ካብ መዓስ ሰላም ትብለኒ ኢለካ። ሓቀይ ከኣ፣ ካብ መዓስ ሰላም ትብለኒ? ንሳ ደኣ ኩሉ ግዜ ትብለኪ። ኣልዕል ኣቢልካ። ከተጸብቐላ ደኣ ደሊኻ። ዋይ፣ እንካ በል ዕምባባስ። ክልይ ኢልኪ ቀምጥዮ። እንታይ እዩ እዚ? ኩምራ ዕምባባ፣ ጀሊድ ክጀሊድ ማሕበር ዲና ንሕና? ክልተ ሰብ ኢና። ኣንታ ወደይ፣ በስመ ኣብ ዘይትብልከ፣ ክንዲ ክንደይ ኮይኑ ኢኻ ክንዲ ዝትዛረብ ዘለኻ? ክንደይ ኮይኑ? ወይለከ። ቆሲሉ በላይጂ እንታይ ይኸውን? ከቢቡ ዘይጸንሕ። ወይለ። ተረኽበ ኢልኪ ዲኺ? ስምዒ እስከ እስኺ። ንስኽሲ ክንዲ ወፊሩ ዝኣቱ ሰብኣይ እኮ ኢኺ ካርድ ሞባይል ተህልኺ። ኣንታ ክንደይ ወዲኤልካ? ክንደይ ወዲኤልካ እስከ? ክንደይ ወዲእኺ ደኣ እሞ ኣነ ሙሉእ መዓልቲ ምስ ሳእኒ ክበኣስ ዝውዕል ኣበይ ኢለዮ? እዋ። እስኺ ግን እብለኪ ኣለኹ። ነጊረኪ እየ። ሙሉእ መዓልቲ ክዛረብ፣ ሙሉእ መዓልቲ ከኣ ዝታሰሊ ክትጉሕፍ ትውዕል። ኣንቲ ስምዒ፣ ቴሌፎን እኮ እታ ተድልየካ ዘረባ ሕልፍ ኣቢልካ ዕጽው ኢኻ ትብል። ስቕ ኢልካ ዓጀው መበል እኮ። ኣንታ በይ ዓጀው ኢለ ዓጀው ኣንቲ ትብል። ዝኣኽለኪ እንደ ዝብለኪ ዘይትሰምዒ ግን። ዋ። ኣንቲ ስምዒ እስኪ። ኣንቲ ንዓኺ እዚ ዋላ እብለኪ ኣለኹ። እቶም ንኤርቴል ደኣ ምሽላም ኣይጀመሩን እምበር፣ ምሽላም ተዝጅምሩ ንዓኺ ምሸለሙኺ ነይሮም። እወ። ረኺበ። ስጋቦ እብለኪ ኣለኹ። ወይ ጉድ። ስምዒ እስኪ፣ ደሓር ከኣ ናብ መን ደዊላ ክበሃል እዩ እስኪ? ሙሉእ መዓልቲ ናብቲ ሮኽራኽ ሓውኺ ጭር ክትብሊ። ዋ! ዋ! በጃኻ ሮኽራኽ ኣይትበሎ። ሮኽራኽ ኣይኮነን እቲ ሓወይ፣ ጅግና እዩ። ዋይ! ስመ ኣብ ቅዱስ። መን እቲ ጅግና? እወ፣ እቲ ስምኦን። ከመይ ኢሉ እቲ ጅግና ኮይኑ እቲ? ኣቲ ካብኡ ዋ። ድሕንኪ። እዚ ናይ እንታይ ጅግኑ? ሰበይቲ ሕሙቐ ጅግና ደለይቲ። ኦዋይ! እወ፣ ጅግና ዘይኮነስ ዓሻ እዩ ንሰበይቱ ዝመልኽ። እ? እቲ ለባም፣ እቲ ንፉዕ፣ እቲ ጅግና ግን ንነብርኡን ንሓዳሩን ንሰበይቱን ንፋስ ከየእቱ ክብል ተወሓሒጡስ ትም ይብል። እግቲ ገበል ወሓጥኪ። ዋ። ተዋሒጡ ዝኸይድ ዳ፣ ተመሊኹ ዝኸይድ ዘይትብሊ። ከም ናይ ሓውኺ ኣብ ትሕቲ እግራ ምስ ኣእተወቶ፣ ኣብ ትሕቲ ቀሚሹ ውሽጣ ምስ ጠቕለለቶ። እዚ ጅግና፣ ኣይ፣ ቸላ። በስመ ኣብ። ወይ ጉድ። ኣንቲ ሊድያ ቁሩብ ኣይስቆረክን። እዞም እንተተሓጒስና ዝሕጎሱ፣ እንተጉሂና ዝጉህዩ ደቅና እንታይ ድዮም ክብሉና ጸኒሖም? ንዓይሲ ደሓን ይትረፍኪ፣ ንዖም ከ ዘይትርኢ። እዚ ክዛረብዎ ዝጸንሑ እኮኒ ንሓደ ልቦና ዘለዎ ሰብ ዓቢ ጸፊዒት እዩ። ዘቖንዙ ግን ከኣ ዝምህር። በጃኺ ኢለኪ ሰንበት ምድሪ መንፈስና ዝርግ ኣይተብልና። እሞ ከኣ ሰላም ኢላትኪ ከም ዝበልኩ። ኣታ በል ሓራይ ኣኽለካ ደሓን። ከመይ ገይረ ክኣኽለኒ? ንኽኣኽለኒ እኮ ንስኺ ክትርድእኒ ኣለኪ። በጃኺ ንባዕልና ሰላም ስኢንና ነዞም ኣቆልዑ ሰላም ኣይንኽልኣዮም። ንምንታይ ኢና ብፍቕርን ስኒትን ተኾስኪሶም ከም ዝዓብዩ ዘይንገብር? እዚ ሕጂ ኣብ ኣእምሮኦም ዝቐርጽዎ ዘለዉ ሕማቕ ይኹን ጽቡቕ እኮኒ ምስኦም እዩ ክዓቢ። ኣብ ክንዲ ፍቕርን ስኒትን ጽልእን ኩነኔን ሒዞም ከም ዝዓብዩ እኳ ኢና ንገብር ዘለና። በጃኺ ሊድያ፣ በጃኺ። እንተ ሓራይ በቃ ስቕ በል፣ ተረዲኤካ ኣለኹ። ኣነ እውን ክትርድእኒ እየ ዝደሊ ሊድያ። እንኳዕ ተረድኣኪ። ጽቡቕ ጌርክለይ። ቴንክ ዩ ዘቢብ ሓፍተይ። ሕጂ ኣነ ክኸይድ፣ ቻው። ቻው ሙዜት መዓረይ፣ ሶሪ ኸኣ። ናይ ምንታይ? እዋእ፣ ሽምኪ ስለ ዝጸላእኹልኪ። ደሓን፣ ድሕሪ ሕጂ ንዓኺ ክብል እዛ ሽም ኣይጸልኣን እየ። ጸገም የብሉን ዘቢበይ። ዘጸላእኽያ እውን ጸገም የብሉን። ደሓን ኣይጸልኣን እየ። ቻው በሊ ጠጠው ኣቢለኪ፣ መጺእኺ ትጥፍኢ። ሓራይ ሙዜተይ፣ እሺ። ሓራይ። ብሩኽ መዓልቲ። ሓራይ። ቴንክ ዩ። የቐንየለይ። ስምዒ፣ ድሕሪ ሕጂ ኣካይዳና እየ ዝብለኪ። ሓንቲ ካርዲ ንኽልቴና። ኣብዛ ወርሒ እዚኣ ፍርቃ ንዓይ፣ ፍርቃ ንዓኺ፣ ኣብታ ካልኣይቲ ወርሒ ኸዓ ፍርቃ ናትኪ ነእትዋ፣ ካብ ናትኪ ከዓ ናበይ ተስግድለይ ፍርቀይ። ዋ። ከምኣ ኢልና ክንከይድ ኢና። እዋ ኣይትበሊ። እወ። እዚ ስቕ ኢልካ ጃርጃር ምባል ዝበሃል ኣየዋጽኣናን እዩ። ሳላ እቶም ኤሪቴል ከዓ ኣብ 2 ወርሒ ገይሮምና ኣለዉ። ከምኣ ኢልና ክንከይድ ኢና። ድሕሪ እዛ ሕጂ ከምቲ ቀደም ጃርጃር እንዳበልካ ምኻድ የለን። ስንኻ ምንካስ ሸጥ መዓንጣ እያ። ሕራይ፣ ተኽኢልናያ ዳ መዓንጣ ሸጥ ኣቢልኪ ስንኺ ነኺስኪ ትኸዲ። ሕራይ፣ ሕራይ፣ ኣኹል ሃበና። ሕጂ ጥራይ ስቕ ኢልና ቡና ንስተ። ንዒ ኺዲ እታ ደብተር ኣምጽልይ፣ ቅድሚ እቲ ቡን፣ እቲ ናይ ምንታይ ደብተር እዩ እዚ? ኣንቲ እቲ መርዓ ጓልና ዝገበርናዮ መርዓ እንድዮም ዝብሉና ዘለዉ፣ ንዑ ርኢ ቢልና ምቶም ዝሃቡና ክንመልሰሎም። ዋ፣ እሞ ደብተር ደኣ እንታይ ኮነካ? ዋ፣ ኣንቲ ሓብተይ ንዑ ርኢና ዶ ኣይኮንና ንህቦ? ዋ። ከከም ዝሃቡና ኸዓ ኸይድና ንኸፍሎም። ዋ፣ ዕድመ እኮ ጎይትኦም ከም ሕልናኻን ከም ዘለካን እዩ ዝኽፈል እምበር፣ ደብተር ርኢኻ ኣይኮንካን ዝኽፈል። ዘይኣነስ ከም ሕልናይን ከምታ ተግባሮም እንዳኣለ ክገብር። 100 ዝኸፈለ 100፣ 50 ዝኸፈለ ኸዓ 50 ህቦ። ዋ። ንሳ ዶ ኣይኮነትን? እንታይ ደሎ እዩ ደኣ? ዋ። 20 ጽሒፎም ነይሮም እንተኾይኖም ከ? ዋ። 20 ትመልሰሉ። ውይ። ጸናሒት፣ ጸናሒት እኳ እታ ዝጸንሐት እንዳኣልካ ትህቦ። ውይ፣ ኣንታ ጎይትኦም፣ በጃኻ ብሕልናኻ ኺድ። እቲ 20 ዘጽሓፎ እኮ ሽዑ ንሳ ነይራ ክትከውን ትኽእል እያ፣ ተዓቕሙ። ዋ። ዋ። ኣነስ እንታይ ድብል ኣለኹ እየ? ኣነ ኸዓ ተዓቕሙ እየ ዝጽሕፈሉ፣ ዘይከምኣ እየ ዝብለኪ ዘለኹ። እዚ ስቕ ኢልካ ጃርጃር ዝበሃል ነገር እኮ እዩ ዘጽልኣኒ ዘሎ። ዋ። እወ። 20 ጽሒፉስ 20 ክትመልሰሉ? ኣይናቱ እንድያ። እታ ናቱ ትመልሰሉ። ወይ። ኣነ እዚ ጃርጃር እየ ዝጸልእ ዘለኹ። ገንዘብ እንተሓዘካዮ ይሕዘካ፣ እንተኽቢርካዮ የኽብረካ። ተፈኒኻ ከዓ ፍኖ ካብ ጥቓ ጎልጎል። እወ። እንታይ ትኸውን? ኣይ ክብረት፣ ኣይ ገንዘብ ኮንካ ጥራሕ ኢድካ ጠልጠል ትብል ግዲ፣ ኣይ እኽሊ ዝኽሪ። ኣንቲ ረኺብናዮ ዘለና በዚ መርዓ እዚ ዲኺ? ስምዒ እስኪ፣ ዝረኸብካዮ ሰብሲ መርዓ ወደይ ኣለኒ፣ መርዓ ጓለይ ኣለኒ፣ እንካ፣ መርዓ ጓለይ እንካ እንዳበሉ ዕድመ ብኢድካ ትሕዙኻ። ኣንታ ንገብሮ እኮ እዚ ዝሰራሕናዮ ጠቕላላ በቃ ንመርዓ እኮ ኮይኑ። ስምዒ እስኪ። ዋ። ወረ እቲ ቀዳመ ሰንበት ከም ገለ ጾም ዘይኮነልና ጓለይ መዕረፍና እኳ። ዋ። ወ፣ ነዕርፍ እኳ ጓለይ ጅምባና ነብስና መዕረፍ። ኣንታ ሎምስ ተጸሊልካ ኢኻ መስለኒ። ዋ፣ ቀዳመ ሰንበትሲ ጾም ክኸውን? ኣንቲ እሞ ኣበይ እሞ ክንረኽቦ? ዋ፣ ስምዒ እስከ፣ እዛ ዝሰራሕኻዮ እዚ ንመርዓ? ጫማ በልዐ ፋሕፊኻ ዘምጻኻዮ እዚ ንመርዓ? መዕረፍና እኮ ጓለይ፣ ጁባናን ነብስናን መዕረፈ። ዋ፣ ረኺብናዮ ዘለና። ስማዕ እስከ ጎይቶም፣ ንሕናስ መርዓ ኣይገበርናን ዲና? ሰብ ናይ ዓደምና? ያ። ዋ። እንድዕሉ ጓለይ፣ ኣንቲ እቲ ሰብ ከጽሕፈልካ ከሎስ ጥዑም እዩ። ኣንታ ሕጂ እኮ ነቲ ሰብ እንዳዘርካ፣ እንዳኸድካ፣ እንዳኸድካ ክትንገፍ ምስ ወዓልካ እኮ እዩ ለብለብ ይብለኒ። ዋላ ኣነስ ዋላ ከም ገለ እየ ዝገብረኒ። ደሓር ከዓ ናይ ሰብ በሊዕኻ ዲኻ ደኣ ስቕ ክትብል? ፈለዋ። ዋ። ደሓር ከዓ ንሕና ነቲ መሳቲትና መታዕልትና ሓውና ኢና ንዕድም ደበርና። ኣንቲ ሎሚ ዘሎ እኮ ጃምላ እዩ ብጃምላ በቃ ንህልካ ተተወለኻ ሰላዮ። ኣብታ ሹቕ ዘሎ፣ ዋ፣ ፈልጠ እንድየ። ኣንቲ ሳእኒ ክዕሪ ዝመፀ፣ ምስ ሳእኒ እየ ዝመፀ። ዋ፣ ንዓይ ደኣ ዘይፈልጠ እንድየ፣ እስኹልካ እኮ እዩ ኮይኑ በቃ። ወይ ኮይኑ ጉድ ረኺብና። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩት ዘባጽሕ ኣብ ሰዓታት፣ መጽሓፍቲ በብዓይነት ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበቕ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። ሃሎ። ሰላም ኣቦ ቀሺ፣ ከመይ ውዒልኩም? እዋይ መስክነይቲ፣ ኣይ ብኢዳ ኣይ ብእግራ። ኣነስ እንታይ ዓይነት ሰብ እየ? እወ ሓቅኹም፣ ከመይ ቀኒኹም? ደሓን ኢና። ነዛ ነብሰይ ብምንታይ እየ ክቐጽዓ? ምዃን ብግብራ ተቐጺዓ ኣላ። ካብዚ ዝዓቢ መቕጻዕቲ ኸ እንታይ ኣሎ? ኩሉ ዓይነት መቕጻዕቲ። ብሕልናን ብጥዕናን። ስኢንኩምኒ ዶ? ሓቅኹም። ትምህርቲ ክኸዳ ከለዋ እየ ዝቕበለን እምበር፣ ስራሕ እኮ ዝውዕል። ሕጂ እንታይ ክገብር ዘለኒ? ክሳብ መዓስ እየ ስቕ ክብል? ኣብ ስራሕ ዳ እንታይ ክትገብሩ ትም ኣቦ ቀሺ? እዋ። ኣበይ ናይ ዝበልኩምኒ? ስቕ ምባለይ ቁኑዕ ኣይኮነን። ፈጺሙ ቁኑዕ ኣይኮነን። ኖ ኣቦ ቀሺ፣ ሕጂ ኣብ መንጎ ስራሕ እየ ዝዛረበኩም ዘለኹ። ኣይጥዕመንን እዩ። ኣቱም ኣቦ ቀሺ ተረድኡኒ እባ። ከይደ ግዳ። ኣንታ እሞ ከምኡ ኢልካ ዲኻ ክትከይድ? ጽናሕ እሞ ህድእ በል። ቡና ሰቲና እንጀራና በሊዕና ክዳንካ ቀያይርካ እሳእንኻ ከዓ ክወላውለልካ እዩ። በስመ ኣብ ኢልካ ትወፅእ። ከምዚ ኢልካ ዲኻ ክትከይድ ክዳንካ? እንታይ ደኣኒ ዲ? ዋ ኣንታ በጃኻ እቲ ክዳንካ ቀይሮ። ንመርዓስ ከምዚ ኢልካ ክትከይድ? ዋ ትሳእንኻ ከዓ ክውልውለልካ ፅናሕ። ኣንታ ጥዕና ደለዋ እዩ። እሂ። ኣንቲ ክምርዖ ዶ ኸይድ ኣለኹ እየ? ዋ። ኣብ ገንዘብ ክምልሓቁ እኮ እየ ዝኸይድ ዘለኹ። እሞ መሳሪሕኻ ድወዓለስ ከምዚ ኢልካ ሻርባኻን ገለመሊኻን ኮንካ ክትከይድ? እቲ ክዳንካ ኸ ንመዓስ ክኾነካ እዩ? ንመርዓ እንዲኻ ትኸይድ ዘለኻ? ኣትኽዲሊ ክሊ ኣብ ኣብኡ ፅናሕ። ኣንታ በጃኻ ከይተፅርፈና። ኩሉ ማዕሪጉ እናኸደሲ ንስኻ ሻርባ ወዲ ሻርባ መሳሪሕኻ ጌርካ ክትከይድ? ኣቲ እንታይ ዋጋ ኣለዎም እዚ ጅቦም ፅሩይ ክዳኖም ፅሩይ ገይሮም ተኸዱ እንታይ ዋጋ ኣለዎም እዚኦም? ዋ። ኣይ በዓል ስምኦን ሓውክ እንደ። ኣንታ በጃኻ ነዚ ስምኦን ሓወይ ካብ ርእሲ ውረደሉ። እንታይ ድገበረ ሰብ እዩ? ኣንቲ እታ ሰበይቲ ግዳ ዘይትወርደሉ ኣነ ግዳ፣ ኣነ ግዳ። ዋ። ኣንታ ኣነ ደኣ ክዳ ነብሱን ሓዳሩን ባዕለይ ዝናብዮ ዘለኹ። ዋ። ግደፍና እንዶ ግዳ ካልእ ገለ ከተዛርብና። ከና። ዋ። ከመይ ተኳቲሕከኒ? ኣንታ ንዓ በጃኻ ስምዓኒ ኢለካ ከይደ ከርክብ ግዳ። እንደ ዝብፅሕ ኣለኒ። ዋይ። ዋይ፣ ኣንታ እንታይ እዩ ዝግበሮ? ዋ። ከመይ ዝብልዋ ሰበይቲ እያ እዚኣ? ህውከት። ዋይ መሕፈር። ልደይ ሽኮር። ራእይ እሞ ንዘለናዮ ክጥዕም። ካብ ዘለናዮ ዝጥዕም እንታይ ኣሎ? ሰላም ተሎ እኮ ንኹሉ ነገራትካ እዩ ዝሃድእ። መንፈስካ ይረግእ። ኩሉ ነገራትካ ሰላም ዓስብ። ኮታስ ኩሉ ጠጥዑም ነገራት ኣብ ሰላም እዩ ዘሎ። እንታይ ደኣ ዓጺኻ? ኖ፣ ክቕበል ክብል እየ ተዓጽየ። ዋ። ዓይነይ ከተንቁረኒ? ዋ። እንታይ ዓይነይ ከተንቁረኒ ማለት? እንዳፈለጥካ ክትዓጽዋ እንዳረኣኹኻስ ክቕበላ ክብል እየ ተዓጽያትኒ ትብለኒ? ሊድያ። ንርእይ ነገር እንዲኻ እሞ ኣይኮነን ትብለኒ ዘለኻ። ኦፍ። እንታይ ኮንኪ? ጽቡቕ እንዶ ይጸናሕና። እዛ ሞባይል እዚኣስ ተደልያ ትተዓጾ፣ ተደልያ ትጥፋእሲ፣ እንታይ ዘጨቃጭቕ ኣለና? ባዕልኻ ዘይከውን ትዛረብ ስለ ዘለኻ። ደሓን በቃ ንግደፎ። ንግደፎ፣ ሕራይ ኣይትኾሪ። We are sorry, the number you dialed. ንረኣያ እዚኣ ኸኣ ሚስ ኮል። ሳደ እታ ቁጽሪ? እወ ንሳ። ወደይ ትድውል? ናይ መን ኢለ? እዎ። ምናልባት ኣገዳሲ ነገር ከይከውን ክልተ ግዜ እኮ እዩ ደዊሉ። ዋላ ሰለስተ ግዜ ዘይድውል። ናብ ዘይፈልጣ ቁጽሪ ክድውል? ትድውል እወ። ቅርሽን 50ን ናቕፋ ከይደና ንዓኻስ እንታይ ኢኻ ትኸውን? ሊድያ፣ ሓደ ከይበልካ እኮ ንኽልተ ኣይትብልን እያ። እሱ ኸ ንምንታይ ይኸስሮ? ክንደይ ድያ እታ ቁጽሪ? እንድዕላ ባዕላ እንዶ ትፈልጥ ግደፍያ። ምናልባት ዝፈልጣ ከይከውን እኮ እየ። ክሪኣ ዶ? ኣነ ዘይፈለጥኳ ከመይ ጌርኪ ንስኺ ትፈልጥያ? ናባይ እያ እኮ እንተደዊላ። ምናልባት ሃና ሓፍተይ ክትከውን ትኽእል እያ። ኣይኮነትን። ናይ ሃና ደኣ ፈልጣ እንዴ? ስምዓኒ፣ ናታ እንተ ደኣ ኣብያታ ብናይ ሰብ ጌራ ሚስ ኮል ክትገብረልካ ትኽእል እያ። ናባኺ ከኣ ምገበረት እሞ። እዋ፣ ኩልና ሓደ ዶ ኣይኮናን? ናተይ እንተ ደኣ ኣብያታ ናባኻ ክትገብር ኣይትኽእልን እያ? ስለምንታይ ኢኺ ግን ክሳብ ክንድዚ ጸቕጢ ጌርክላ እዛ ደወል? ክድውለልኪ ኢላትኒ ስለ ዝነበረት እኮ እየ። እሞ ናባኺ ከኣ ምደወለት። ሞባይለይ ቻርጅ ወዲኣ ስለ ዘላ እኮ እየ ዝዛረበካ ዘለኹ። ኦፍ። እንታይ ኦፍ ትብል? ሕጅስ ባዕልኻ ዘጨቃጭቕ ነገር እንዳገበርካስ ንዓይ ዲኻ ተጨቃጫቒ ዶ ገለ ዶ ክትብለኒ? እየ እንታይ ኾንኪ? ክሳብ ክንዲ ዘዛርብ ድዩ እዚ ጉዳይ? የዛርበና እወ። የዛርብን ፈረቓን ከማን። በል ዶ ወላ ምምላስ ኣቢኻያ ቴክስት ገይራትልካ ኣላ። ረኣዮ እባ። ኣይርእየን። እንታይ ክርእየሉ? እዎ። ናብ ሞባይልካ ዝመጸ መልእኽትስ ኣይትርእየን ኢኻ? ስምዕኒ እንዶ፣ ንዓይ ዝገርመኒ ዘሎ እኮ፣ ናብ ሞባይለይ ዝመጸ መልእኽትስ ይርኣዮ ኣይርኣዮስ ንዓኺ እንታይ ይግድሰኪ? እዋ፣ ሓደ ደሓን፣ ንስኻ ኣይትርኣዮ፣ ኣነ ግን ክርእዮ እየ፣ ሃባ። ሰበይትኻ እንድየ፣ ሃባ። እዋ፣ ኣንቲ ጥዕና ኣለኪ ድዩ? ሓና ሓፍተይ ዝጸሓፈቶ ከይከውን ክርእዮ ደልየ ኣለኹ። በጃኺ ኢለኪ እባ ብፈጠርትኺ፣ ብፈጠርትኺ ግደፍና። እንታይ ኢኻ ካብዛ ኩላ ዘረባስ እንኪ ዘይትብለኒ ርእየ ዘይዓርፍ? ዶስ? እንታይ ዶስ? እንድዒ! ገለ ካብኣ ክትሓብኦ ደለኻ ነገር ከይህሉ። ሊድያ። ሊድያ እየ ወትኽ ኢለ ዝዛረብ ሊድያ። ኣነኸ? እንድዒ፣ ትጠዋወ ዶ የለኻ ንስኻ ደኣ? ኣበይ ኣሎ እቲ ሓደ ኣካል ኢና ዶ? ኣብ መንጎና ግሉጽነት ክህሉ ኣለዎ ዶ? ምስጢር ክህሉ የብሉን ዶ? ኣበይ ኣሎ? ኣበይ ኣሎ? ኣነ ሕጂ እውን እሱ እዩ እምነተይ። እሞ ከምኡ ተደኣ ኮይኑ እምነትካስ ሃበኒ ግልጺ ኩን ኣርእየኒ እኮ እየ ዝብለካ ዘለኹ። ስምዕኒ እንዶ፣ ንዓይ ጥርጥርኒ ዲኺ? ከይትጥርጥርኒ ዲኺ? እንድዒ፣ ኩሉ እዚ ትገብርዮ ዘለኺ ተግባራት ናይ ምጥርጣር ምልክት እዩ። እሞ ንኸይትጥርጠር ሰሓብ ኣርእየኒ እኮ እየ ዝብለካ ዘለኹ። እንታይ ኢኻ ኩሉ ዘጠርጥር ነገራት እንዳገበርካስ ዋላ ሓንቲ ዘጠርጥር ዘይብሉ ሰብ ኮንካ ክትቀርብ ትደሊ? እንተኾይኑ ዳደ ይምልሰለይ። እዋይ፣ ኣብ ገዛ ጥራይ ከኣ ከይህሉ። ሕራይ በል እሙን መዓረይ፣ ኣሚነካ ኣለኹ። ሓንሳብ ክትበኒ ዶ እታ ሞባይል? ዋ፣ ኣንቲ ንሓና ሓፍተይ ክድውለላ ደልየ ኣለኹ። ኦፍ! እንታይ ኦፍ ትብል? ከተደውለኒ ትኽእልን? ኣንቲ ግደፍኒ እንዶ። ከተደውለኒ ትኽእል ዲኻ ኣይትኽእል ዲኻ? መልሰለይ እኮ እየ ዝብለካ ዘለኹ። ኣይምልሰልክን ጓለይ። እንታይ ኣይምልሰልክን ማለት? ንጹር መልስኻ ንገረኒ እኮ እየ ዝብለካ ዘለኹ። ኣነ ኸኣ ኣይምልስን ኢለኪ። ኣንተ ሸኮለል እንደ ተብለኒ። ኣይምልስን እየ ማለት ሲ ከደውለኪ ይክእልን እየ ማለት ድዩ? እንታይ ትጥምተኒ? ንዓኻ እኮ እየ ዝዛረበካ ዘለኹ። ጠምተኒ እኮ ይበልኩኻን። ከተደውለኒ ትኽእል ዲኻ? ወላ ሓንቲ ይዛረበኪ። ስቕ ክብል ጥራይ እየ ዝኽእል። ኣነ እውን ክትምልሰለይ ኣይደለኹኻን። ከተደውለኒ ትኽእል ዲኻ ኣይትኽእልን? ክድውል ዲኺ ደሊኺ? እወ። ብናትኪ ደውሊ። ሞባይለይ ቻርጅ ወዲኣ ስለ ዘላ እምበር ብሞባይልካ ምድዋል ባህጊ ሃልዩኒ ኣይኮነን። ናተይ ከኣ ሕሳብ ወዲኣ ኣላ። ዋ! እወ። ኣቐድም ኣቢለ እንተኾንካ ደይትድውል ክብለካ ከለኹ ግን ደይፈልጣ ቁጽሪ እንታይ ኣምሲለ እየ ዝድውል ኢኻ ኢልካ እምበር ሞባይለይ ሕሳብ የብላን ኣይበልካን። እሞ ሕጂ ከኣ እብለኪ ኣለኹ። ዋ! እወ። የቐንየለይ። ገንዘብኪ። ፈጺምካ ግን እሙን ኣይኮንካን። እንታይ ኮንኪ ኢኺ ዘይትኣምኒ? ኩሉ ነገርካ ናይ ዘይእሙናት ስለ ዝኾነ። ተደሊኺ እመኒ፣ ተደሊኺ ኣይትእመኒ፣ ኣነ ግን እሙን ምዃነይ ጥራይ እየ ዝፈልጥ። ፈጺምካ እሙን ኣይኮንካን። ደሓን፣ ደሓን። ደሓን ኣይትበለኒ። ዓው ኢለ ፈጺምካ እሙን ኣይኮንካን እየ ዝብለካ ዘለኹ። የቐንየለይ ዲኺ ኢልክኒ? ኣነ ኸኣ የቐንየለይ። ብኸምዚ ድሕለፍ ደይኮነ? እንታይ ደኣ ክትገብሪ? ክኣምነካ ተደኣ ኮይነ ሞባይልካ ባላንስ ኣርእየኒ። እንታይ? እወ። መግለጺ እሙን ምዃንካ ዘይምዃንካ ባዕላ ክትነግረልካ እያ። ኣየርእይን። ኣይተርእየንን? እወ የርእይን። ይህ ስለምንታይ? እሙን ስለ ዘይኮንኩ። ኣደ እምንቲ፣ እታ ቻርጅ ዝወደአት ሞባይል ክትድውል ኣላ። ዘይትሃርምኒ? ንዓይ ዲኺ ትሃርምኒ? እምነትክን ሓቅነትክን ግን ርእየዮ። ሳይሞን፣ ዝሓሰብካዮ ኣለካ ሓቀይ? ኣትግደፍና እንዶ። እምነትክን ሓቅነትክን ክትምስክር እያ እኮ ትድውል ዘላ። ዘይትቕበልያ። ናበይ ኢኻ? ኢሂ። ዋ፣ ናበይ ኢኻ እብለካ ኣለኹ። ናብ ድለየይ። ምሽ እሙን ኣይኮንኩ። ዋ። ኢሂ፣ እንታይ ደሊኺ? ዋ፣ በቃ ከተጉህዶ? ከጉህዶ ድየ? ክምስጥሮ ድየ? ንዓይ ዝምልከት። እሙን ኣይኮንካን እኮ ኢልክኒ ኢኺ። ዋ። ኢሂ። ኣንታ ግደፍ፣ ግደፍ። እንታይ እቲ ዝግደፍ? ዋ፣ ከምዚ ሓይሽ ኢልካ? ኣብ ከምዚ ደረጃ ኢና ተባጺሕና? ዝሓይሽ መስለኒ። ዋ! ኢሂ! ንስኺ ኢኺ እኮ እሙን ኣይኮንካን፣ ኣይኣምነካን ኢልክኒ። ኣነ ዶ እንታይ ክብለኪ ተረኺበ? እምንቲ ኣይኮንክን ኢለኪ ድየ? ሞባይልኪ ግን እምነትክን ሓቅነትክን መስኪራትልኪ። ሃሎ። መርሓባ ኣባ ቀሺ። ከመይ ውዒልኩም? ልዑል እግዚኣብሔር ይመስገን። ደሓን ዶ ውዒልካ? መስገን፣ መስገን። መን ክብል? ኣይፈለጥኩኻን። ወይለይ፣ ኣይፈለጥኩምን እንዲኹም? ቦኽረ፣ ቦኽረ። ኣሃ፣ ኣያ ቦኽረ ዲኻ? ከመይ ኢልካ ቀኒኻ? ደሓን እዮም መስገን። ሃየበ። እዋእ፣ እዚ ኮነ ዘብለና ጉዳይ ንዓኹም ከ ኣረኻኺብልኩም? ኮለል ኢልካ ደኣ ፍረ ረኸቦ እምበሪ፣ ኮለል ምባል ካብ ኣካላዊ ድኻም ሓሊፉ እንታይ ከይገብር ኢልካዮ ኢኻ? ኣካል ጥራሕ ዶ ኮይኑ? እቲ እምሮስ መዓስ ዕሪፉ? ብጫይካ ከይዕረፈ ዶ ይዕረፍ ኮይኑ? ደሓን፣ ድኻምሲ ዝገብረና የብሉ። ብዝኾነ ሓግዞም እናበለ ድቃስ ስለ ዝኸልኣኒ ዝድውለልኩም ዘለኹ። ጽቡቕ፣ ግርም ገይሩ። ሓገዝ መዓስ ጽላእ ኮይኑ? እንታይ እሞ፣ ጻዕሪ ኮንቱ ዝኾንና እሞ መዓስ ውሒዱ እቱም ኣባ ቀሺ? ደሓን፣ ኩሉ ዝተጻዕሮ ጻማ ኣለዎ። ንኾንቱ ዝተርፍ ጻዕሪ የለ። ዘይካየድና ጻዕሪ ዘየለ? ሕጂ ኸኣ ንፍትን። ሽማግለ ዶ ሕለል ኮይኑ? ሕራይ በሉ። እሞ መዓስ ንራኸብ? ኣነ ሎም ምሸት ክኸይድ መዲበ ኣለኹ። ዝጥዕመካ እንድሕር ኮይኑ ኣቐዲምና ንራኸብ እሞ ንላዘብ ከኣ። ሕራይ፣ እንታይ ደኣ እሞ ኣበይ ክመጸኩም? ኣነ ኣብዚ ከባቢ እንዳ ማርያም እንድየ ዘለኹ። ንኸተማ ክወርድ እየ። ኣብቲ ፖስት ኦፊስ። እዋእ፣ ጽቡቕ፣ ጽቡቕ። ኣነ እውን ኣብዛ ከባቢ ፖስት ኦፊስ እየ ዘለኹ እሞ ኣብኣ ንራኸብ። ሕራይ፣ ሕራይ ግርም። እዝግሄር ተቋጺርኩም ኣይበለና። ሕራይ ግርም፣ ግርም። ዘቢባ፣ ሎሚ ደኣ ዝገደፍክለይ ዘይብልኪ? እውይ፣ ገዛ ነይረ ጥራይ ከይትብለኒ። ገዛ እዎ ነይረ። ሰንበት እንድዩ፣ ሰንበት ዘይወጽእ። እውይ፣ እንዳበልኩ። ሶሪ ሳይሞነይ፣ ሶሪ በቃ። ደሓን፣ ኮይኑ እንድዩ። እዞም ቀሺ ርብሽ ምስ ኣበሉኒ እንድየ ጭንቕ ኢለ ደዊለልካ። ደሓን። ንሕና ስራሕ ስለ ዘይንዓጹስ ሰንበት ምዃኑ ፈጺመ ደየስተውዓልኩ። ደሓን፣ ደሓን ኦሮማይ። እዋይ፣ እሞ እንታይ ደኣ ኢላ? ትጽለል ኣላ ንሳ ደኣ። እውይ፣ ምስኪነይቲ። ሎሚ ጉድ ገይረ በቃ። ደሓን፣ ደሓን። ኣበይ ኣለኺ ሕጂ? ስራሕ ኣለኹ። እሞ በይ ንራኸብ? ስራሕ እንዶሞ ምጻኒ። ኣጋጣሚ ዓማዊል የብለይን፣ በይነይ እየ ዘለኹ። ሕራይ መጻኹ። ኣብኡ ከማን ይሕሸና። እወ ይሓይሽ። ብሕት ኢልና ከማን ነዕልል። መጻኹ፣ ሕጂ ክመጸኪ። ኣኽ፣ ካብታ ዝፈራሕኩዋ ከይወጻኹ። እወ ኣነ። ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈዶ መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ግዜኡ ዝበሃል ግዜ ዝሓለፈ ህይወት ተመንየዮ። ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ግዜ እዩ በዓል ግዜ ዝሓለፈ ህይወት ተመንየዮ። ጨኒቑኒ ዝብሎ እንታይ ይገበር ደጊም ስኢነዮ።